Ethiopia's northern tensions, a quiet return of war. Nearly 3 years after the devastating Tigray War, the northern frontier of Ethiopia is once again vibrating with tension. At the center of this uneasy calm lies Tigray region, a territory whose political and military history has shaped the modern Ethiopian state more than most outsiders realize. The war that officially ended in late 2022 with the Pretoria Peace Agreement was supposed to close one of the darkest chapters in Ethiopian history. Yet peace agreements, particularly in the Horn of Africa, often function less as endings and more as intermissions. Recent intelligence assessments and regional signals suggest a concerning development. Factions within Tigray appear to be كم تريوا لهم تي ميديا ناي عالم حنتن يا دولار السناتو نسادما قرن افريكا كويناتي مصلو نزا كويناتي مصلو بقى دكتاي ما بلي عما زلو حنساب اب سمين ناي اثيوبيا كفطر زخل ناي تግራይ ناي فدرالن يبلو شعون ኤርትራ በገለይቱዋ حنساب አምንጎ ኤርትራን ኢትዮጵያን ክፍጠር ዝኽእል ይብሉ ሓንሳብ ብመንገዲ እስራኤል ጀሩሳሌም ፖስት ዝበሃል ድማ ኣብ ናይ ኢራን ኩናት ናብ ቀይ ባሕር ክመጽእ ይኽእል እዩ ስለዚ ኣብ ቀይ ባሕር ምስ መጸ ድማ ኤርትራ ምስ ሱዳን ምስ ዘለዋ ርክብ ምስ ኢራን ርክብ ነይሩዋ ይብላብላ እናበልካ ነቲ ኩናት ናብ ዞባና ንምምጻእ ዳርጋ ብፍላይ ድማ ኤርትራ ኣብቲ ናይ ኩናት ናራቲቭ ንምእታዋ ዝግበር ዘሎ ኣካይዳ ወይ እውን ኣራግጽ መግለጺ ክትረኽበሉ ትኽእል ኒኻ እዚ ድማ ኣጀንዳ ዘለዎ ምዃኑ ንፈልጥ ኢና እቲ ኩነታት ብልጽግና ዝኸዶ ዘሎ መንገዲ ናይ ብልጽግና ምርጫታት ንርዮ ስለ ዘለና እቲ ኩነታት ካብኡ ዝበገሲ ካልእ ናይ ጉዳይ ናይ ሱዳንቲ ዳዕ መሰሪዕ ካብ መዓልቲ ናብ መዓልቲ ጽቡቕ ዘይኮነ ኩነታት የጋጥሞ ስለ ዘሎ ንዑ ንምሽፋን ዝግበር ኣካይዳ ድማ ኣሎ ስለዚ እዚ ኩናት እዚ ናይ ትግራይ ኩናት ይቐርብ ኣሎ ይብሉ ንሕና ንሪኦ ዘለና ብልጽግና ካብ ትግራይ ከዝልቕ ይፍትን ከም ዘሎ ሰራዊቱ በብቕሩብ ክስሕብ ጀሚሩ ከም ዘሎ ኣጀንዳ ናይ ኩናቱ ከፊዎ ኣጀንዳ ናይ ቁጠባ ተኪዎ ከም ዘሎ ሕጂ ድማ ናይ ነዳዲ ፀገም ፈጢርዎ ዘሎ ድማ ካልእ ቀውሲ ከምፅኣሉ ከም ዝኽእል ንርኢ ኣለና ይግዳስ እቲ ሚድያ always obsessed with one thing እቲ ኩናት ናብ ቀይ ባሕሪ ንክመፅእ እቲ ኩናት ኣብ ከባቢ ኤርትራ ንክኸውን እንተደይኮነ ድማ ፅቡቕቲ ዘረባ ሓዝዋ እቲ ኩናት እንተደይኮነ ድማ ኣብ ሚድያ ናይ ኩናት ቋንቋ ከም ዝህሉ ክገብሩ እዮም ዝፍትኑ ዘለዉ ስለዚ ንሕና ኩናት ኣይንደልን ኢና ግን ብኩናት ድማ ጅሆ ክንተሓዛ ኣይንደልን ኢና ማለት ኤርትራ ንኩሉ ነገር ሸለሊላ ትኸይድ ኣብ ዘይትኽእለሉ ደረጃ እያ ዘላ ማለት ርሱን ዝኾነ ኩናት ሃገራት ይዓንዋ ሃገራት ይፈርሳ ኖርማል ህዝቢ ኖርማል ሃገራት ዝመስላ ዝነበራ ናይ ህላዊ ሕቶታት ክመፅአ ንርኢ ኣለና ስለዚ ኣብ ከምዚ መድረኽ እቲ ዝበሃል ዘሎ ተራ ዘረባዩ ተራ ወረዩ ኢልካ ሸለል ክትብሎ ትኽእል ነገር ኣይኮነን ጎኑ ጎኒ ግን ስለምንታይ ብተደጋጋሚ ይመፅእ ኣሎ ሓንቲ ዘረባ ግን ኣላ ከም ኤርትራውያን እዛ ዘረባ እዚኣ ሓንሳብ እናሓዋሩን እኳ ተጋጊየ ዘለኹ እዛ ዘረባ እዚኣ ንሓዋሩ መፍትሒ ክንደልየላ ዘለና ኢና ነዛ ዘረባ እዚኣ ፃዕዳ ይኹን ፀሊም ይኹን ብጫ ይኹን ቀይሕ ብዛዕባ ኢትዮጵያ ክዛረቡ ከለዉ ዝጥቀሙላ ዘረባ እያ ለሚ እንታይ ከስማዓኩም ደልየ ኣለኹ listen to this one countries because the Horn of Africa has become one of the most strategically contested regions in the world. The Red Sea is one of the busiest shipping routes on the planet, and several major global powers now have military or economic interests in the region. Countries like Egypt, the United Arab Emirates, Turkey, Saudi Arabia, and even China and the United States. Which means if a new conflict erupts in northern Ethiopia, it would not stay contained for long. It would destabilize the entire Horn of Africa and potentially drag multiple countries into a much wider regional crisis. And that is why many analysts are now asking a question that until recently seemed unthinkable. After one of the deadliest wars of the century, could the Horn of Africa be heading toward another major conflict? ሕጂ እንታይ እዩ እቲ ዘረባ ዝበሃል ዘሎ ናይ ቀርኒ ኣፍሪቃ ኩናት ተራ ኩናት ክኸውን ከም ዘይክእል ብዙሓት ሓይልታት ክሳተፋሉ ከም ዝኽእላ ዝብል ዘረባ እዩ እዚ ሕጂ ለሚድናዮ ዘለና ኢና ሓድሽ ነገር ዘይኮነ ዝደጋገም ይናዓታቶም ሓድሽ እዩ ቀይ ባሕሪ ምስ ኣገዳስነት ናይ ቀይ ባሕሪ ብዙሓት ፓርቲስ በቲ ኢማራት ይሳተፋሎ ስዑድያ ይሳተፋሎ ግብፂ ይሳተፋሎ ቱርኪ ይሳተፋሎ ብዓብዩ ቻይና ቤዝ ኣሎ ማቡ ኣብ ኣገዳስነት ኣሎ ኣሜሪካ ከምኡ እስራኤል ክኣቱ ደሊ ኣሎ everybody is trying to be ኣብዚ ጉዳይ እዚ ኢዱ ክሕውስ ይደሊ ኣሎ ኦኬ ሓድሽ ኣይኮነ ኤሮፓ ንባዕሎም ዘለዎም ፅልዋ ኣብዚ ቦታ ዝክዕዝዙ ይፍትንሎ ምስ ዓቢ ፅግዕግዕ ክብሉ ንሪኦም ኣለና ኣክንዳ ኣብ ካልእ ረብሓታቶም ምስ ኤርትራ ክገብሩ ዝፍትኑ እዚ ድሓን ኖርማል ዘረባ እዩ ሕጂ እቲ ኩነታት ብኸመይ መፍትሒ ክረክብ ይኽእል ኣብ ዝብል እዩ But there's another reason why people are paying close attention to this situation. You know, the rhetoric coming from Ethiopia's leadership has been unusually strong. Prime Minister Abiy Ahmed has repeatedly described access
to the Red Sea as an existential issue for Ethiopia. Language that signals that this is not just a trade or infrastructure discussion, but something tied to the country's long-term security and survival. So the real question is this: what happens if diplomacy doesn't work, right? When he says, quote, "We don't know what will happen if our demand is not resolved through discussion, negotiation, and commercial terms," end quote, that certainly raises a deeper concern. Because in geopolitics, when leaders start describing something as existential, it often means they are willing to go very far to achieve it. When it comes to Eritrea, this is a deeply existential standoff. Ethiopia is much larger than Eritrea, and there'd be grave risks to Eritrea's survival and sovereignty if a direct war with Ethiopia broke out again. So for everyone involved, this is an incredibly risky and probably extremely destructive war. It's possible, if conflict does break out, that there are no winners. There's just a lot of losers, both in Ethiopia, Tigray, but also around the region as well. Now, ሕጂ እቲ ዘረባ ሓደ ሓንቲ ኩሉ ግዜ ኣስተውዒልና ክርያ ዘለና ኩነታት የኽርየኩም እንታይ እዮም ዝብሉ ዘለዉ ዳርጋ መብዛሕቶም ኣነ ዝሰምዖም ማለት እዩ ዓረብ ይኾኑ ኤስያውያን ይኾኑ ህንዳውያን ይኾኑ ኤውሮጳውያን ይኾኑ ኣሜሪካውያን ይኾኑ ኣፍሪካውያን ይኾኑ ብዛዕባ እዚ ናይ ቀርኒ ኣፍሪካ ብፍላይ ምስቲ ናይ ጉዳይ ናይ ኢትዮጵያ ክርእይዎ ከለዉ ሓደ ነገር ጥራይ ንዓታቶም ኣብ እዝኖም ኣብቲ ኣእምሮም ዝሰርሕ ንሱ ድማ እንታይ እዩ ኢትዮጵያ ዓበ ሃገር እዩ ዓበ ሃገር ክነሱ በቲ ናቶም ኣዘራርባ እየ ዝብለኩም ኢትዮጵያ ዓበ ሃገር እዩ ታሪኻዊ ሃገር እዩ ሕብረት ኣፍሪካ ኣብሎ ቁጠባ ናቶም ይዓብሎ ሰም ዝብሎ እየ ዝብለኩም ህዝቦም ብዙሕ እዩ ኩሉ እዚ ይብሉ ምሽ ድሕሪኡ ግን ኣብ ደገ ባሕሪ የብሎምን ስለምንታይ የብሎምን ገዛእትዮም ከምኡ ገይሮሞም እቲ ኢምፔሪያሊስትስ እዮም ከም ፈጢሮሞም 95 ክፋል ናይ ንግዲ ናቶም ድማ በዛ ንእሽተይ ጅቡቲ ኣብቲ ጅቡቲ ድማ ኣሜሪካን ቻይናን ካልኦት ሃገራትን ዘለዎ ቡጥራዮም ዝገብሩ ዘለዉ እቶም ካልኦት ጎረባብቲ እንኮላይ ንዘይጥቀሙሉ ወደባት ሒዞም ልክዕ ከምዚ ናይ ሕስድና ባህሪ ገይሮም ነታ ሃገር ንኸይትምዕብል እቲ ህዝቢ ንከይሓልፈሉ እቲ ምዕባለታት ናይቲ ከባቢ ሽርክነት ንከይዓቢ ሓፂሮም ሒዞም ኣለዉ ሕጂ ከመይ ገይሮም ዙም ይገብርዎ እታ ዘረባ ሶማልያ ክትብን ከይትብን ዝወደቐት ሃገር እያ ስለዚ ሶማልያ ካብቲ ዘረባ ይዓልይዋ ኬንያ ኣይጠቕስዋን እዮም for whatever reason ብኬንያ ክረክብ ክእልት ኢትዮጵያ ስለዚ ተሓቶ ጥር ኢላ ናብ መን እያ ትመፅእ ናብ ኤርትራ እያ ትመፅእ ኤርትራ ሓደ ክሳብ 93 ኤርትራን ኢትዮጵያን ብሓደ እዮም ነይሮም ታሪኾም ሓደ እዮም ነይሮም ኣብ 93 እዮም ኤርትራ ትፍንቲቲ ሃገር ኮይና ይብሉ ዘረባ እዚኣ ቢግ ዓባይ ስራሕ ተድልየና ዘላ ዲ ባንክ ንምግባር ንገብራ ኣለና ግን ቀሊል ኣይኮነን ካልኣይ ድማ ኤርትራ ናጽነታ ኣብ ዝረኸበትሉ ግዜ ድማ ወላ መሰሎም እንትኾነ ብሙሉእ ኣብ ደገ ባሕሪ ሒዞሞ ከይዶም ጥራይ ዘይኮኑስ ንኢትዮጵያ ድማ ሎግ ገይሮማ ከልኪሎማ ሕጂ ኣብይ ኣሕመድ ብዲፕሎማስያዊ መንገዲ ብዝርርብ ብዲስካሽን ኣብ ደገ ባሕሪ ክጥቀም ኢለ ኣለኹ ብሰላማዊ መንገዲ ይብል ኣሎ ኤርትራ ግን እምቢ ኢላ ኣይ ክትጥቀመሉ ኣይ ንዝጥቀመሉ ከተፍቅድ ሓንጊዳ ኣላ እዮም ዝብሉ እዚ እቲ ዘረባ ኣብ ኩሉ ዝርዮ ዘለኹ እየ ኩላቶም ኣጀንዳ ናይ ብልፅግና ስለ ዘለዎም ኣይኮኑን ካመን ሰንስ ናቶም ሎጂክ ናቶም ኣብዚያ ይዘምፆም እሞ ሓቂ ዲ ዝዘረባ እዚ ክትብሉ ነይኹም ሓቂ ይኮን ሓሶት እዩ ሓሶት እዩ እዚ ስለምንታይ ግን ነቲ ሓቂ ክፈልጥዎ ዘይከኣሉ ሓቂ እንታይ እዩ ሓቂ ኤርትራ ወደባታ ክጥቀመሉ ንብልፅግና ይኹን ኢትዮጵያ ከልኪላ ኣይትፈልጥን እያ but the problem is እቲ ሓቂ ናትና ንደገ ክወፅእ ዘይምኽኣል እዩ እዚ ኸ እንታይ እዩ መንግስቲ ኤርትራ ኣብዚ ቀረባ ዓመታት ንኣብነት ፕሬዚደንት ኢሳያስ ብጀካቲ ናይ 97 ወይ ገለ ዝበሎም ኣብዚ ቀረባ ኣፍ ደገ ባሕርና ክፉትዩ ብሰላማዊ መንገዲ ብሽርክነት ብፅቡቕ ሓሳብ ምሳና ክሰርሕ ዝደሊ ኣፍ ደገና ክፉትዩ ክንዘራረብ ድማ ድልዋት ኢና ሓደ ንሓደ ባይላተራሊ ክንዘራረብ ፍቓደኛታት ኢና ምባል ኣገዳሲ ምኾነ ነይሩ እንታይ ክብሉኒ እዮም ገሊኦም ገለ ሰባት ኤርትራ ማስክ ከልኪላ ክትብሉኒ ኢኻ but we talking about a narrative war ናይ ዘረባ ኩናት ኢና ንዛረብ ዘለና ናይ ዘረባ ኩናት ድማ ኩሉ ግዜ ብዘረባ ኢኻ ክትዓፅዎ ዘለካ ኣብ ኩንነ ዘሎ ሓቂ ሪሰርች ዝገብረ የለን ተዲኽኑ ኣለዎም ንሕና ሕጂ ኣነ ሽዕ ግዜ ከም ፅሒፍ ኣለኹ ሽዕ እኳ ይብላ ኣብዚ ብዙሕ ግዜ ኣብ ኤክስ ስታይል ፅሒፍ ኣለኹ ኤርትራ ኣብ ደገ ባሕሪ ወደባታ ከልኪላ ኣይትፈልጥን እያ ይብል እየ በት ሁ ኣማይ ኣነ ተራሰብ እየ ናተይ ዝበልክዎ ክቕበሎ ዝኽእል የለን እንታይ ንኽንብል ኢና ኤርትራ ከምዚ ናይ ፕሬዚደንት ኢሳያስ ኩሉ ግዜ ንገብሮ ኢንተርቪዋት ኣብዚ ቀረባ እዋን ንብልፅግና ኢሉ ዘይኮነ ንስለ ነዚ ነገር ናይ ናራቲቭ ኩናት ዘጋጥመና ዘሎ ናይዚ ዝንቡዕ ሓበሬታ ካብ ካልእ እናመፀ ዘናውፀና ዘሎ ኣብ ደገ ባሕሪ ናትና ክፉት እዩ ኣብ 97 ኢሉ እዩ በት ካብ 97 ክሳብ ሕጂ ፖሊሲ ተቐይሩ ኣይተቐየረን ብዙሕ ሕቶታት ከላዓል ስለ ዝኽእል
ብዙሕ ነገራት ተፈፂሙ ስለ ዘሎ ስለዚ ከም ናተይ ትምኒት ሓንቲ ብእንግሊሽ ካብተን ብእንግሊሽ ዝገብረለን ማለት እዩ ብእንግሊሽ ገይሩ ኣፍ ደገ ባሕርና ንማንም ክሰርሓሉ ዝደሊ ክፉት እዩ ንኣብነት ኣብ 2018 ፕሬዚደንት ኢሳያስ ምስ ኣብይ ኣሕመድ ናብ ዓሰብ ከይዶም ከለዉ ዝገበራ ብእንግሊሽ ኣላ እንታይ ይብል ኣቦ ዓሰብ ንኩሉ ሰብ ኣብዚ ከባቢ ዘሎ ከገልግል ክፉት እዩ ንኢትዮጵያ ጥራይ ዘይኮነስ ንኩሉ ዓብ ሃብ ክኸውን ነይርዎ ብዙሕ ግዜ ተኸሲሩ ኣሎ ግን ሕጂ ድማ ነቲ ዝኸሰረና ንኽትካዕ ሓቢርና ክንሰርሕ ንኣብን ፕሬዚደንት ኢሳያስን ፕራይም ሚኒስተር ኣብን ብሓደ ከለዉ ኣብ ዓሰብ ክበፅሑ ከለዉ ዝበላ ኢንተርቪው ኣላ ናይ ቻይና ሚድያ እዛ ዘረባ እዚኣ ግን ሰላም ከለዉ እዩ what happens ምስ ተባእሱ or where does ኤርትራ ኣበይ ድሕሪ ባእስን ሽግርን ተበፅሑ ዘሎ ናይ ኤርትራ መርገፂ ኤግዛክትሊ ብዛዕባ እቲ ወደብ እንታይ እዩ ንሕና ከም ንርድኦ መረዳእታ ናትና ኤርትራ ሚኒስተር ጉዳያት ወፃኢ ናይ ኤርትራ ኣቶ ዑስማን ሳልሕ ኣብ ቅድሚ ሓደ ዓመት ምስ ናይ ዩኤን ሰክረታሪ ጀነራል ምስ ተራኸበ ኤርትራ ኣብ ደገ ባሕራ ንማንም ተረዳድዩ ምሳና ክጥቀም ንዝደሊ ነፍቅድ ኢና ከም ዝተባህለ ኣብ ኤክስ ናይ ኣቶ የማነ ገብረ መስቀል ወፂኡ ነይሩ እዚኣቶም ግን ወላ እኳ ንዝግብኦም ኢንተርናሽናል ባዲስ ፅቡቅ ዝኾነ ዘረባ ትዛረብ እንተላ ኤርትራ ነቲ ናይ ሚድያ ኩናት ንክንዕወተሉ ግን ይሕግዘና የለን ባህላ ያኔ ስለዚ ብልፅግና ነቲ ናይ ቋንቋ ናይ ሓሶትን ናይ ሚድያን ስለ ዝተረድኦ ነቲ ናራቲቭ ናይ ዓለም ኣንጻር ኤርትራ ድንጋፀ ናይ ብዙሓት ሰባት ንኽረክብ ደገፍ ናይ ብዙሓት ሰባት ንኽረክብ ይገብሮ ኣሎ ወላ እኳ ዓለም ለኻዊ ሕጊ ኢንተርናሽናል ሎ ናይ ኤርትራ ቻርተር ናይ ዩናይትድ ኔሽንስ ከምኡ ድማ ቻርተር ናይ ሕብረት ኣፍሪካ territorial integrity sovereignty territorial integrity ናይ ኤርትራ ክደፍር ይፍትን እንተሎ ትናቱ ዘረባ እንታይ ግን ይብላ ኣሎ ብሰላማዊ መንገዲ ብዲስካሽንስ ብላብላ እናበለ ነዛ ዘረባ ንሱ ናቶም ካድረታትን ናቱ ኢሊትን ናቱ ሚድያን ተደጋጋሚ ስለ ዘረባ ዘሎ ኤርትራ ሓንጋዲት ሃገር ክትዘራረብ ዘይትደሊ ዲፕሎማሲ ዘይትፈቱ ከምኡ ገይሮም እዮም ንዓና ፍሬም ዝገብሩና ዘሎ ፍሬሚንግ ኣገዳሲ እዩ ንሰብሲ ብዘይ በሎ ከም ዝበሎ ጌርካ ኣብ ሚድያ ናይ ዓለም ከተቕርባ ከለኻ always remember ኤርትራ ዝተዓገደትሉ ገበን ጌራ ይኮነት ድራማ ሰሪሖም እዮም ስለዚ ነቲ ንሳቶም ድራማ ዝሰርሑ ዘሎ ኤርትራ ኣግሬሲቭሊ ክትቃለሶ ይግባእ እዩ ወላ እኳ ነቶም ሓንጎሎም ዝተመረዘ ኢሊት ክትቅይሮም ተዘይከኣለት ንተራ ህዝቢ ግን ክትቀይር ትኽእል እያ ንተራ ህዝቢ እየ ዝብለኩም ተራ ህዝቢ ፕሬዚደንት ኢሳያስ ዝበሎ ከምዚ ናይ ፕሬዚደንት ኢሳያስ ብእንግሊዝ ዝገበሮ ቪድዮ ብዙሕ ግዜ ሼር እናተገበረ ኣፍሪካውያን ክፈትዎ መዓት እዮም ከማን ትገርመኩም ናይ ኣፍሪካ ሚድያ ነቲ ናይ ፕሬዚደንት ኢሳያስ ዘረባ ፈትዎ እዮም ስለዚ in that kind of ሕጂ it has been very long time ናይ እንግሊሽ ኢንተርቪው ካብ ዘይገብር ኣብ 22 ብዙሕ ናይ እንግሊሽ ኢንተርቪው ገይሩ ነይሩ እዚ ናይ ኩናት ናይ ዩክሬን ገለን and that was actually image ናይ ኤርትራ ምቕያሩ ብዙሕ ተራ ነይሩ ፓን አፍሪካኒስስ ብብዙሕ ደጋፊ ይሁና ነይሮም ስለዚ ናይ ትግርኛ ዝግበር ዘሎ some extent ብእንግሊሽ ዝግበር ነይሩ it would be very useful እማኻ ነዚ ኩነታት እዚ ሓንሳብ እናሓዋሩን ክላሪፋይ ዝገብሮ ነይሩ ካብ ሄድ ኦፍ ስቴት እንተትመፅእ ነይሩ ወይ ካብ ፎሬን ሚኒስተር እንተዝግበር ነይሩ ነዚ ዝንቡዕ ዝኾነ ኣካይዳ ንደቶም ይብለኩም ኣለኹ ኣእምሮኦም ዝረስሐ ናይ ፕሮፓጋንዳ ሕማም ንዘለዎም ክንቅይሮም ኣይንኽእል ኢና የግዳስ ነቶም ተራ ሰብ ተራ ፅልዋ ዘለዎ ሰብ ነቲ ሚድያ ፐርሶናሊቲስ ንምፅላው ግን መሓገዘና ነይሩ ናተይ ርኢቶኩም እዩ we have to work hard on this እዚ ነገር እዚ ሸለል ክበሃል ዘይግብኦ እዩ ንዝመፅእ ወለዶ ዕዳ ክንገጥፈሉ የብልናን a little bit, right? And ask the bigger question that sits at the center of this entire conversation. Is Ethiopia's quest for access to the sea inevitable? Because Ethiopia is not just any country. It is one of the oldest civilizations on the African continent. It is one of the few African states that was never fully colonized. And today, it is one of the largest and most influential countries in Africa. More than 120 million people, with one of the fastest growing economies on the continent. The country is investing heavily in infrastructure, positioning itself to መቸም እቲ ዘረባ ንሰምዖ ዘለና ኩሉ ግዜ ንኢትዮጵያ ከምዚ ዓባይ ነገር ተስፋ ዘለዎ ሃገር ምዕባለ ዘለዋ ብዙሕ ህዝቢ ዘለዎ ዕዳጋ ዘለዋ ግን ምስ ኤርትራ ብሓደ ክሰርሑ ዘይምኻሎም ከዓ ናይ ኤርትራ ስንፍና ከም ዘሎ ኤርትራ ከም ዘይትደሊ ኤርትራ ናይ ሽርክነት ኣብነት ከም ዘይኮነት ወይ እውን ነቲ ወደባታ ዘይትጥቀመሉ ክነሳ ከምቲ ዝድልዮ ዘይትጥቀመሉ ክነሳ ዝብል ዘረባ ካብ ኩሉ ሰብ ኢኻ ትሰምዖ ዘላ ካብ ኩሉ ሰብ ኢና ንሰምዖ ዘለና ስለዚ ኩሎም ሰባት ሕሙማት ስለ ዝኾኑ ሲ ባዕለ ድዮም ይፈልጡ ምባል ልቦና ኣይኮነን ኣነ ሕጂ ከም ናተይ ርኢቶ እንታይ መንግስቲ ኤርትራ ንኩሉ ይከታተሎ የብልኒ መንግስቲ ኤርትራ ምስቲ ዘለዎ ናይ ሓበሬታ ፀገማት ሓበሬታ ዘይኮነስ ምስቲ ዘሎ ናይ ኢንተርኔትን ናይ ገለን ፀገማት ነዚ ኩሉ ሚድያታት ዝግበር ኣበይ ክኸልዎ ኩሉ ክከታተልዎ ማለት ዓበይ መዓት ከምዚ ናይ ብልፅግና ኣሽሓት ቆፂርካ እንተለኻ ምናልባት እንታይ ማለት እዩ ኤርትራ could use really ኣብዚ ናይ ሚድያ
ነዚ ዘለና ፀገማት ነዚ ብቐሊሉ ክንፍውሶ ንኽእል ዓይነት ፀገማት ብፍላይ ንኣብነት እዚ ለንቀነ I'm going to give you ነገራት ከነተዓራርዮ ስለ ዝደሊ ዘለኹ እዚኣ መክበኩም ብቕልል ዝበለ ኣፍሪካውያን ስፅልዋ ኣለዎም የብሎምን ንኽንፈልጥ ኢለ ዝገብረልኩም ዘለኹ if you where was that video መስለኩም Red Sea. Thinking of the Red Sea, I cut out. Oh, okay. So to see, I see you enjoying yourself right here in the Red Sea. Yeah. I saw you. Oh, watch this video. Didn't tell you, but like I just feel like inner peace. It's so nice to be with your people. Like it's just the most peaceful thing you could ever experience. Is it your first time here? No, I'm coming back after 10 years. Wow. Yeah. Can I? So ሕጂ እንታይ ኢና ንርኢ ዘለና መስልኩም እዚ ወዲ ንኤርትራ ከይዱ ብዛዕባ ናይ ኤርትራ ኢሜጅ ከባቢ ፍርቂ ሚልዮን ልዕሊ ፍርቂ ሚልዮን ክታቱ እያ እታ ቪድዮ ልዕሊውን ክትከይድ እያ if you go to that video እቲ ብዛዕባ ኤርትራ ተፃሒፉ ዘሎ እንተሪኢኻዮ ኢሜጅ ናትካ ኣብ ተራ ሰባት እዚ ኢንፍሉዌንሰር እዩ ዓብዪ ኢንፍሉዌንሰር እዩ ግን the way they frame Eritrea ነኤርትራ ኣብ ብዙሕ ነገራት ብፅቡቅ ረኺብዋ ቴሌፎኑ ኣብ ኢዱ ሒዝዋ ኣብ መኪና ይኸይድ ነይሩ ኣብ ኤርትራ ነዛ ቴሌፎነይ ክሰርቃ ዝኽእል የለን ኣብ ካልእ ከምኡ ክገብር ኣይክእልኒ ይብል this is brilliant ኤርትራ ሴፍቲ ኣለዋ ዓብዪ ተደላይ ነገር እዩ ሰብ ክኸይድ ከሎ ሓንቲ ዝፈርሃ ነገር እንተሎ ሓደጋ ስርቂ ሞትን ካልእን ከየጋጥሞ እዩ ስለዚ ኤርትራ መዓት ብልጫ ኣለዋ እዚ ተራ ሰብ እዚ እንታይ ኣለዎ ደ ዩቱበር እዩ ገለ ክትብሎ ትኽእል ኢኻ ብዛዕባ ኤርትራ ሕማቕ ዛረብ ሓደ ኤርትራ ኢንተርኔት የብላን በጃኹም ኢንተርኔት እትውዎ ከቢድ እዩ ዘሎ እዚ ኩሉ ፅባቐ ናትኩም ብዙሕ ሰብ ክመፀኩም ካለ ኢንተርኔት ክፈትዎ ይብል እዩ but this is no problem ኤርትራውን እኮ ጥቕሚ ናይ ኢንተርኔት ጠፊዎም ኣይኮን ሓደ መዓልቲ ክገብርዎ እዮም ናይ ግዜ ሕቶ እዩ እንታይ ንማለት ነዚኦም ተራ ሰባት እዚኣቶም ነቲ ዝመፅእ ዘሎ ወለዶ ናይ ኣፍሪቃ ይኹን ናይ ዓለም ክፀልቡ ዝኽእሉ ዝግባእ ሓበሬታ ክንቅርብ ክንክል ኣለና ንማለት ኤርትራ ትክክለኛ ፖሊሲ ከም ዘለዋ ብተደጋጋሚ ብፍላይ ብእንግሊሽ ብፅሑፍ ጥራይ ዘይኮነ ብቪድዮ ሼር ክኸውን ዝኽእል ኣነ እንታይ ብለኩም ኣሎ ናይ ፕሬዚደንት ኢሳያስ ቪድዮ ጀነራሊ ቫይራል ይኸይድ እዩ I'm not exaggerating this ከየትኩም ኣብ ዩቱብ ረእይዎ ብእንግሊሽ ዝገብሮ ቪድዮታት እዚ ናይ ኣፍሪቃ ቻነላት ናይ እንግሊሽ ማለት እዩ ከም ሕሱም እዮም ዝጥቀምሉ ወላ እዞም ናይ ፓን ኣፍሪካኒስት ወላ ብኣሜሪካ ዘለው ፀለምቲ ኣሜሪካ ብጣዕሚ እዮም ዝጥቀምሉ ቢካዝ ተባዕ መራሒ ትብዓት ነቲ ናይ ኢምፔሪያሊስቲክ ሄጀሞኒክ ኣካይዳ ናይ ኣሜሪካ ዝኹንን መራሒ እንተሎ ንስ እዩ ስለዚ we need that kind of language ነቲ ኩሉ ዘሎ ጓሓፍ ዘረባ ኣንፃር ኤርትራ ቃል ብቃሉ ክምለሰሉ ዘሎ ኣነ እኳ ከም ናተይ ድሌቶ ዝኸውን ከማን ነፍሲ ወከፍተን ሕቶ ዲባንኪንግ ሰሽን ኢልና ዲባንኪንግ እንታይ ማለት እዩ ሓሶት ዝብልዎ ዘለዎ ኢልካ ትሓቶ ከም ሕቶ ኤርትራ ኣብ ደገ ባሕርን ኢትዮጵያ ክትባይ ትኽእልን እያ ጅብልኹም ከመይ እዩ እዚ ብእንግሊሽ ሓትዎ ነው ፕሬዚደንት ኢሳያስ ድማ ይምልስ ንሕና ኣብ ደገ ባሕርና ንኩሉ ግዜ ክፉታት ኢና ትብል መልሲ ይገብር ማለት እዩ ናውዴስ እንታይ ማለት እዩ ሓደ ዓብ ነገር ዲባንክ ይገብረልካ ብልፅግና ወላ ፒአር ይግበር ወላ ጀንፍሪት ይግበር ሌተስት ኢንፎርሜሽን ፕሬዚደንት ኢሳያስ መሊስዎ ኣሎ ንሕና ድማ እቶም ናይ ኤርትራ ወገን ዘለና ድማ ዘረባ የድልየናኒ መፅሓፍ የድልየና ነታ ዘረባ ናቱ ጥራይ ቪድዮ ናቱ ሌተስት ዝተገበረት ማለት እዩ the truth lies versus the truth ኣብይ ኣሕመድ ብሰላማዊ መንገዲ ብገለመለ ዝብል ቪድዮ በታ ሓደ ትገብር በቲ ድማ ኤርትራ ኣብ ደገ ባሕርናትና ክፉት እዩ ዝብል እዚ እንታይ ማለት እዩ ነዚ ኣንፃርና ዘሎ ንኣብነት እዚ ለንቀነ ሰራዊት ናይ ኤርትራ ዶብ ናይ ኤርትራ ይሰገረን ዝብል ፕሬዚደንት ኢሳያስ ድማ ሰራዊት ናይ ኤርትራ ኣብ ሉላዊ መሬት ናቱ ገለ ኣብኡ ጥራይ ዘሎ ወይ ሚኒስትሪ ጉዳያት ወፃኢ ናይ ኤርትራ ነዚ ሕቶታት እዚ ብንፁር ቋንቋ ክምልሶ እንተዝኽእል ንሕና ድማ ምስ ናይ ሚድያ ሓይሊ ዘለና ውሕዳት ክነስና ሓያላት ናይ ኤርትራውያን ንዑ ፓምፕ ብምግባር ነቲ ነገርቲ ነቲ ናይ ኣፍሪቃ ይኹን ናይ ካልኦት ዓይነት ሚድያታት ሼፕ ኣብ ምግባር ወይ ምቕያር ነታ ኣተሓሳስባ ናቶም ብዛዕባ ኤርትራ ንምቕያር ብዙሕ ክንሰርሕ ምኽኣልና እዚ ሓደ ካብቲ ኣይዊሽ እዚ ነገር እዚ ሲሪየስሊ ናብ ዝምልከቶ ቦታ ኣብፂሖም ዘድሊ ለውጢ ንኽነምፅእ እንተዝገብሩና ምክንያቱ ኣብ ሎንግ ተርም ስቕ ኢልና ምርኣዮም ንሎሚ ወታደራዊ ዓቕምና ፅቡቕ ስለ ዘሎ ኩነታትና ፅቡቕ ስለ ዘሎ ሴኪሪቲ ናትና ሰላምና ዝሓን ስለ ዘለና ብግምጫሉ እቲ ብልፅግና ኣብ ሓደጋ ስለ ዘሎ ሓደጋ ከይመፀና ክእል እዩ ኣብ ሎንግ ተርም ግን እዚ ነገር እዚ ኣቃሊልካ ክረአ ዝኽእል ኩነታት ክኸውን ኣይክእልኒ ምክንያቱ እቶም ገርባብትና ሕልሞም እዚ እዩ ሁለቱንም ነጣጥለን የምናያቸው ነገሮች አይደሉም። ሁለቱም ለኢትዮጵያ አስፈላጊና የኢትዮጵያ ርስትና ዕጣት መልስ የነበሩ ቀድሞ ታሪክ ሳይመሰረቱ አብረው የተመሰረቱ ከኢትዮጵያ ጋር የነበሩ ሀገሮች ናቸው። በባህሩ ላይ ብቻ ውሃውን ብቻ አይደለም፣ በባህሩ ላይ ያሉ ደሴቶች አሉ። በደሴቶቹ ላይ ብዙ መሰረተ ልማቶች የተሰሩበት፣ ብዙ ሀብት የፈሰሰበት፣ ብዙ ድካም የደከመበት፣ ብዙ የሰው ሀብት የፈሰሰበት ደሴቶች ናቸው። እነዛ ደሴቶች አሁንም አሉ። የሚጠቀምባቸው እየተጠቀመባቸው ናቸው። ግን የኛ ሀብት ናቸው፣ ሊመለሱ ይገባል።
በባህር በኩል ስንመለከተው ባህሩ ብቻ አይደለም ለማለት ነው። ስለዚህ እንታይ ዝብል ዘሎ እቲ ባሕሪ ኣብ ደገ ባሕር ናይ ኤርትራ መዓት ሕልሚ ዘለዎም ኣብኡ ነቲ ባሕርና ንምርካብ ብዙሕ ድሌት ዘለዎም ወደባት ናትና ከም ሕሱም እዮም ዝሓስብሎም ዘለው ሆቴላት ናቶም ኣብ ወደባትና ክገብሩ ዓሳ ናይ ኤርትራ ንኽበልዑ ማዕድናት ናይ ኤርትራ ንኽወስዱ they really have a lot of ሕልሚ እቲ ሕልሚ ድማ መጠን እቲ እዚ ሽግር እዚ ጠቕላላ መፍትሒ ክሳብ ዘይረኸበ ንሳቶም ሎንግ ጌም ክፃወቱ እዮም ፕሮፓጋንዳ ከነርዚሖም ንህዝቢ ብረም ወሽ ክገብሩ እዮም ተንኮል ክመልእዎ እዮም ነቲ መንእሰይ ድማ ዝኣክል ግዜ እንድሕር ሓሶት ደጋጊም ካሉ ከም ሓቂ ክቕበሎ እዩ ስለዚ ነታ ናይ ባሕሪ ድማ እቲ ዝሕዝን ክፋል ማለት እዩ ነዛ ናይ ባሕሪ ኣጀንዳ ኩላቶም እዮም ዝቕበልዋ ኩሎም ኦሮሞም ኣይትበሎ ሶማሎም ኣይትበሎ ጀነፍሪት ኣይትበሎ ኩሎም እዮም ዝቕበልዋ እዚኣ ናይ ኩላቶም ሕማም እያ ስለዚ ንሓድነቶም ኢሎም እዮም ዝደልይዋ ዘለዉ ካልእ ሽግራቶም ስለ ዝዓበየ እምበር ነዛ ጉዳይ እዚኣ ደፊኦም ናብ ካልእ ሕማቕ ንክገብርዋ ዘሎ ተኽእሎ ኣቃሊልካ ክረአ ዝግባእ ኣይኮነን ስለዚ ናይ ብሓቂ ኤርትራ ነዚ ኩነታት እዚ ኣቃሊላ ክትሪኦ ከም ዘይደላ ኣነ ትፈልጡ ኢኹም ኣይ ሪሊ ሆፕ ፅቡቕ ዝኾነ መፍትሒ ክንረኽበሉ ካልኣይ ከምዚ ንመሰንበዲ ወይ ንመፈራርሒ ንገብሮ ዘለና ከይመስለኩም listen to this one እንታይ ሓስብለው እዚኣቶም ተጸሊሎም ክትብል ትኽእል ኢኻ ግን ተጸሊሎም ጥራይካ እኹል ዘረባ ኣይኮነን ምክንያቱ ተጸሊሎም ጥራይ ኢልና ክንሓልፎ ንኽእል እኹል ዘረባ ኣይኮነን ዘሎ እዚ እቲ ሓይሊ ባሕሮም ወላ ሓይሊ መሬቶም ዝብልዎ መሪ የነበሩ ማለትም በኢህአዴግ ወያኔ የተሰጠ ወደባችን ጉሮሯችን የታነቀ ነው። ስለዚህ አሁን የኢትዮጵያ ህልውና ጉዳይ ስለሆነ ወደብ ማጣት ማለት 135 ሚሊዮን የሚያክል ይዘን የራሳችንን አተን ጉሮሯችን መታነቅ የለበትም። ስለዚህ የታነቀ ጉሮሯችንን ማላቀቅ አለብን። استحنقوا قرروا ناس كن نفسنا خنقلاقل كن كلالنا معناته تي زميتنا سريقنا حزنا زنبرنا في دق بحرنا يرترا كم ناتنا غيرنا سلدو وصدنا يو بقى نوع كنا مالس كن كلالنا قروراتشن ولا رأسنا نابلو رأسنا حمي ما من عندهم قد نسمع يوم سلا خان تايبل اسمع ازاي موتنبت يقصنبت يدمانبت የልጅነት እድሜያችን የጨረስንበት እንደዚሁ ተዳፍኖ እንደ ሻህላ ውስጡ እንደ ሳሲያ ሲባል የነበረው ነገር እና ስለ ቀይ ባህርም ሆነ ስለ ወደብ መናገር ኃጢአተኛ ተብሎ ኩላታ ባህርና ኤርትራ ወታደር ኮይና ዝነበረት ዋርዲያ ኮይና ዝነበረት አሽከር ናይ ደርጊ እንተ ደይ መይታሎም ጅግና ተቀይራ ዘላ አዳራችን ቴሌቪዥን ድማ ስክሪን ድማ ንዓታቶም ይንጎም ሸትን ኮንፈረንስ ናበሉ ስርዓ ዝርካቡ ገንዘብ አከምዚ አጀንዳታት ይዘውሉ ይላል ማጠርን ይግድ ይላል ራስን ክብርን ጠብቀ የምትኖረው እንኳን የሀገርን ዳር ድንበር ይቅርና እና እኔ በዚህ አሁን በተለይ በአሁኑ ሰዓት ለተነሳው ጥያቄ ወቅቱን ጠብቆ የተነሳ ነው። ምክንያቱም ይሄ ምን ይፈልጋል? መጀመሪያ የሀገር አንድነትን ማምጣት ይጠይቃል። ትልቁ ነገር ይሄ ነው። አሁን ይሄ በመነሳቱ እንደው ከምትሪ ወዘለሁም እዚያቶም የምቶም ንግሆም ሸትን ሓድነት ናቶም ብሰንክ ዝናይ ባሕሪ አጀንዳ ብልጽግና በጊስዎ ዘሎ ሓድነት ቡ ገይሩ ናብ ካልእ ሕማቅ ከሰጋግሮ ይዝደሊ ዘሎ ዕድል ስለዘይገበረ እውን ስለዘይ ሰልጦ ዘሎ እምበር ናይዚኦም ሰባት እዚኣቶም ግን ተራ ሰባት ኣረግቶ ተዛሪቦም ምንታይ ምባልካ ነርኩም ስምዑ ኣብዚ The maritime training to launch across all universities. Ethiopian universities, in addition to the Bahir Dar Maritime Training Institute, have completed preparations to offer their own maritime training. This plan, which will involve students from 29 universities, aims to increase Ethiopia's participation in the global shipping industry. The goal is to produce 45,000 professionals over the next 5 years, which will generate significant foreign exchange for the national economy. The training requires passing rigorous technical and እንታይ ክገብሩ ይሓስብለው ሓደ ዓብይ ናይ ሓይሊ ባሕሪ ትሬኒንግ ሰንተር ክገብሩ እሞ ብዙሓት ሰባት ኣብኡ ክመሩ እንታይ ማለት እዚ ኣብ ዝሓለፈ እውን ነጊረኩም ነይረ እቲ ዝገብርዎ ዘለው ናቶም ዕላማ ከም ዘይኮነ እቲ ዕላማ እቲ ካብ ካልኦት ተዋሂብዎም ዘሎ ከም ዝኾነ ስለምንታይ እዚ ትሬኒንግ እዚ ብዙሕ ሰብ ስለ ዘለዎም ብዙሕ ሰብ ዝደሊ ብሕሱር ሰብ ዝደሊ እንተሎ ድማ መን እዩ ኢማራት እዩ ናይ ባሕሪ ሓይሊ ስለ ዘለዎ ነዞም ሰባት እዚኣቶም ናይ ባሕሪ ስልጠና ግበሩ ባሕሪ እውን ክትረኽቡ ስለ ትኽእሉ ክፅዕረልኩም እየ ካብ ብሕጂ ግን ሓያል ዝኾነ ናይ ሓይሊ ባሕሪ ስልጠና ግበሩ ንዓታቶም ዝኸውን ድማ ነቶም ሰባት ኣብ ዝተፈላለየ ስራሕ ክንደልየሎም ንኽእል ብምባል ናይ ባሕሪ ትምህርቲ ኣብ ደገ ባሕሪ ዘይብልካ 45,000 ናይ ባሕሪ ክኢላታት ንምፍራይ ትምህርቲ ክጅምሩ ምዃኖም እዩ ዝንገር ዘሎ እዚ እንታይ ዘርእየካ ክሊርሊ እዚኣቶም ኣጀንዳ ተዋሂብዎም ገንዘብ ተኸፊልዎም ዝሰርሑ ዘለዉ ሰባት እምበር
ባሕሪ ይብልካ ገለ ይብልካ ኣብ ንቑስ መሬት ክንድዚ ዝኣክል ዕንደራይ ትገብር ኒኻ እሞኻ ናይ ገንዘብ ፀገም ዘለካ ናይ ቁጠባ ፀገም ዘለካ ናይ ነዳዲ ሽግር ሓኒቕካ ዘሎ ኣብ ከምዚ ጉዳይ ክትኣቱ ዘለኻ ሓደ ነገር እዩ ዝነግረካ እዚኣቶም ዝተዋሃቦም ኣጀንዳ ኣለዎም እቲ ኣጀንዳ ድማ ብዝተኻለ መፀን ኣብ ርእስን ኣእምሮን ናይቲ ህዝቢ ክእትውዎ ይደልዩ ኣለዉ ብኡ መልክዕ ድማ ናይ ዓለም ደገፍ ናይ ካልኦት ደገፋት ገይሮም ኣብ ልዕሊ ኤርትራ ሕማቕ ስጉምቲ ንክወስዱ እንተሰሊጥዎም ማለት እዩ ግን ከምዘይሰልጦም ካይ ዝንገር ዘሎ ኣብዚኣ እስከስምዕዋ ምክንያቱ ክልተ ሰለስተ ነገራት ከረየኩም እየ what is going on ኣብዚ ስምዑ يوم 28 مسيركم يا عشاوي والله رمينا قبل يقعد ده مشترك ما بيحتاج ملزومه ذات شغلنا بتاع جلودنا 2003 مرة الفوق بس رمينا يا صاحبي بتاع 2003 رميته كيف دوات صارونا ده حقنا علينا اوكي እንታይ እዩ ዝበሃል ዘሎ ኣብዚ it's just really sad ሓደሲ እንታይ ኢሉ ከማን ኣውፅኡ ነይረ ኣብዚ ዘለናዮ ግዜ ናይ ብሓቂ ዘገርም ይብል ኣሎ እዛ ድሮን ትሪእዋ ዘለኹም ብዙሓት ዘራቢት ድሮን እያ ኮይና ዘላ ናይ ኢትዮጵያ ድሮን ናይ ዳዕመ ስር እያ ነይራ እታ ድሮን ማለት እዩ ግን ምስ ኢትዮጵያ ክርክብ ኣለዋ እዮም ዝብሉ ዘለዉ ስለዚ ኢትዮጵያ ኣብዚ ጉዳይ ናይ ሱዳን ስቃይን መከራን ዓብይ ግደ ከም ዘለዋ እዩ ዝንገር ዘሎ ዳርጋ ቫይራል ኮይና ዘላ ትሕዝቶ እያ ካልኦት ድማ ናይ ሱዳን ዝነበረት እውን እያ ሓዳሽ እውን ኣይኮነትን ብዙሕ ዘረባ ኢና ንሰምዕ ዘለና እቲ ዓብይ ዘረባ ዘሎ ኣብ መንጎ ሱዳንን ኢትዮጵያን ዝኸይድ ዘሎ ጉዳይ እናኸፍአ ይኸይድ ከም ዘሎን ምክንያቱ እዚ ናይ ቱርኪ ድሮን ዝኾነት እንታይ ዝብለሉ statement from Sudanese army had a መግለጺ followed by a statement from the Sudanese army claiming that the drone launched from Ethiopia had targeted Sudanese territory. Today, Sudanese air defense systems reportedly shut down an Ethiopian armed drone. The development suggests that the tensions between the two countries could intensify further. In the current context, Turkey appears to be one of the key actors capable of helping de-escalate the situation, while the Horn of Africa is already in no position to handle. So, in time ዝብሉ ዘሎ እዛ ድሮን እዚኣ ካብ ኢትዮጵያ ተበጊሳ ኣብ መሬት ሱዳን ክትሃርም ከላ ሰራዊት ናይ ሱዳን ከም ዘውደቃ እታ ድሮን ናይ ቱርኪያ መበቆላ መሰረታ ማለት እዩ ሕጂ ክልቲአን ድማ ቱርኪ ይኹን ሱዳን ክልቲኦም ኢትዮጵያ ይኹን ሱዳን ካብ ቱርኪ ይገዝኡ ኣለዉ እዮም እዚ ጉዳይ እዚ ድማ ድሮ ኢትዮጵያ ናይ ዳዕመ ስርዕ መሰልጠኒ ማእከልን ናይ ድሮን ቤዝን ጌራ ከም ዘላ ይንገር ኣሎ ኣብዛ ነዛ ቪድዮ እናቀረብኩ ከለኹ ጥራይ ኣብ መንጎ ናይ ብልፅግና መራሒ ኣብይ ኣሕመድን ናይ ኢማራት መራሕን ናይ ቴሌፎን ርክብ ተገይሩ ከም ዘሎ እዩ ዝንገር ዘሎ እቲ ኩናት ናይ ሱዳን ቀዳምነት ተወሲዱ ከም ዘሎ ብኢማራት ኣብይ ኣሕመድ ድማ ንዳዕመ ሰሪዕ ንኸይወድቕ ኩሉ ዝከኣሎ ክገብር ከም ዘለዎ ተነጊርዎ ዘሎ ይመስል ኣብዚ እውን ካልኦት ታይሎም ፅሒፎም ነይሮም ዘለናዮ ግዜ ናይ ብሓቂ ዘተሓሳስብ እዮም ዝብሉ ዘለው እቲ ተርኪሽ ሜድ ክራሽድ ኢን ኖርዝ ኮርዶፋን ናይ ቱርኩ ምዃና تا درون يام زنا ترزلو انتايل نيرو إمارات أكايدا ناتا أبازيو زغرم درجة هنا بس إحنا زلنا يبلالو إمارات ني نان ستيت أكترز نابنت كم أب سومالي لاند زلو مراحي كنت أنزدلي ويون أب سودان مزدع مسرح كسرح أب يمن مس تي ساوزرن ترانزيشنال كونسل STC زبالك كسرح أب ليبيا دما مستناي حفتار حيلك كسرح أوكي حماق نديو قلنا زي نورمال تريتغل أب إثيوبيا قلنا منقصة قصاصيرو نحماق أجندة ناتو نهاجرات كم قلنا زلوا زلوا بما أكلاي منقصنا إثيوبيا غيرو كسرح هنا نرجعلنا زد ما نا أبو دابي ويونا إمارات سرح كند من تاي كاب حق وصاي خيط كم زلون اتزعزن كفال دما إثيوبيا زبال عبا هاجرنا أفريقيا أنا تبع لغلو نبعلو مجابر يا خوينو أتم زد رجع كود كتريوس زحفرن زسكفنيهم unprecedented degree. This is not just about resource extraction. The UAE effectively orders Ethiopia to attack Sudan. Ethiopian drone shut down today proves, and Ethiopia complies. It orders them to train, equip, and finance militia in Sudan, RSF Malati, and Ethiopia complies again. And this is the same Ethiopia that once prided itself for being the only African country that was never colonized. It's a rather ironic situation. ኣይተገዛእኩን ዝብል ኢትዮጵያ ከይሓፈረ ኣብዚ ንሪኦ ዘለና መጋበርያ ናይ ሓንቲ ንእሽተይ ሃገር ዓረብ 1 ሚልዮን ዘይከውን ህዝቢ ዘለዋ መጋበርያ ናታ ኮይኑ 130 ሚልዮን ኣለና በለ ንነፍሱ ኣብ ሕማቅ ወዲቑ መጋበርያ ናይቱ ኮይኑ ንጎረቤት ሃገሩ ሱዳን ኣብ ምፍርራት ንዝሰርሕ ዘሎ ሚሊሻ የዕጥቕ ትእዛዝ ዝተዋህበ ድማ ቴሌፎን ተተቐቢሉ ድማ ሰይጣናዊ ትግባር ሰይጣናዊ ስራሕ ንክሰርሕ ንርኢ ኣለና ካብዚ ንላዕሊ ውጥቀት ብፍላይ ድማ ነቲ ናይ ኩርዓት ናይ ኣፍሪቃ ኢሉ ዝጀሃር
ናይ ሓንቲ ንእሽተይ ዓረባዊት ሃገር መጋበርያ ክኾን ክትሪ ካብኡ ዝኸፍእ የለን እዩ ዝብል ሲራክ ባህሊ ብድማ ተቐቢሉ ንዓኹም ዳይ ሓዲስኩም እምበር ኢትዮጵያስ ፍጥር ክትብል ከላ መጋበርያ እያ ኩሉ እቲ ኩርዓት ናይ ኣፍሪቃ ዝብል እውን ከምኡ ክትብል ስለ ዝደለይዋ እምበር መኹርዒት ኮይና ኣይኮነትን መሕፈሪት ናይ ኣፍሪቃ እያ ኣነ ዝውስኸሉ ዘለኩም ይበለ ንሱ ኢትዮጵያ ኩሉ ግዜ መጋበርያ ምስ ኮነት እያ ናይ መጋበርያነት ፍሉይ ሰርቲፊኬት ዘለዋ እያ እቶም መጋበርያ ዝገብርዋ ስለ ዝፈትዎ እቲ ናይ ኣፍሪቃ ኩርዓትን ገለን ዝብልዋ ስለዚ ናይ ኣፍሪቃ ኩርዓት ክትበሃል ተኮይንካ ብሉፅ ፈረስ መጋበርያ ክትከውን ኣለካ ከስምዑ ስለ ዝደልዩ ጥቀምሉ ቃላት እዩ ብምባል ሲራክ ባህልቢ ፅቡቅ ገይሩ መሊስሎም ግን ናይ ብሓቂ ዘሕዝን ኩነታት ኢና ንርኢ ዘለና እዚ እቲ መድረክ ዘለናዮ ጉዳይ ናይ ሱዳን ድማ ኣሜሪካ ኢዳ ቤላ ጌራ ኢትያትሉ ከም ዘላ ብተደጋጋሚ ንርኢ ኣለና ከም ትሪእዎ ዘለኹም ኣብ ልዕሊ ሱዳን እገዳ ከም ዘውረዱ እዩ ዝንገር ዘሎ ኣብ መቲ ናይ ሞስሊም ብራደርሁድ ብዝብል እገዳ አውሪዶም ኣለው መንግስቲ ሱዳን ድማ ብዝከኣለ መንገዲ ዋላ ሎቢስት ዝቆፂሩ ኣብ ልዕሊ ዳዕመ ሰሪዕ ኣብ ሕሜቲ እገዳ ንክወርድ ይፅዕር ኣሎ ክሳብ ሕጂ ግን ክዕወትሉ ኣይከኣሉን ይብላ ኣሎ ስለዚ ኣብቲ ጂኦፖለቲክስ ክትርኢ ከለካ ዛዕበየ ዓወት ንኢማራት ማለት እዩ seen a victory for the United Arab Emirates which supports the rival RSF and wants to eliminate Islamist influence in the region the Iran link to Iran ብግዳ ሓቂ ናብ ኢማራት እዩ ዝቐረበ ነይሩ ናብ ዳዕመ ሰሪዕ እዩ ዝቐረበ ነይሩ ግን ከም ትሪእዎ ዘለኹም ሰራዊት ናይ ሱዳን እገዳ ገይሮም ኣለዉ እዚ ድማ ሱዳን ኩነታቶም ኣብ ስሪኦም እዩ ዘሎ ሕጂ ባዕሎም ፅዒሮም ክፈትሕዎ እንተኽኢሎም ጥራይ እዩ ክወፅእ ዝኽእል ዝቕፅል ጉዳይ እንታይ ክኸውን ይኽእል Burhan's main goal is to get the US designate his rival. The US senators, both Republican and Democrats, are pushing to label the RSF as a terrorist next, citing unspeakable atrocities. ስለዚ እቲ ዳዕመ ሰሪዕ እውን ናብኡ ገፁ ይኸይድ ስለ ዘሎ ነቲ ናይ ዳዕመ ሰሪዕ ናብ ቴሮሪስት ኦርጋናይዜሽን ዝብል እንተዝገብርዎ ነይሮም ዝሓሸ ነይሩ እንተዘየለ እዚ ኩናት እዚ ብቕልፅም ናይ ሱዳናውያን ብሓይሊ ናይ ሱዳናውያን ጥራይ ክፍታሕ ዘለዎ ንዑ ድማ ይወዓል ሕደር ዘይብሉ ምግዝጋዝ ጥራይ ከዋፅእ ዝኽእል ካልእ ኣማራፂ ዝረአ ስለዘየለ ኣብዚ ጉዳይ እዚ ማለት እዩ ካብዚ ቀፂልና ኣብቲ ጉዳይ ናይ ማእከላይ ምብራቅ ምስ እንመፅእ ሓንቲ ነገር ኣብዚ ጉዳይ እዚ ብተደጋጋሚ ትስማዕ ኣላ in the US embassy in Baghdad. We don't hear any reports of casualties, but it did lead President Trump to sound surprised that Iran still had this capability. In addition to that, we've also got the Iranian proxy still active. We've got Hamas available in the Gaza. We've got Hezbollah operating in the Lebanon. We've got the Houthis down off the Yemen. We've also got forces in Iraq and እቲ ኩናት ካብዚ ናበይ ገፁ ከስፋሕፍሕ ይኽእል ይኸውን ዝብል ድማ ብተደጋጋሚ ኣብቲ ዲስካሽን ዝመፅእ ዘሎ እዩ ሑቲ ኣብዚ ከባቢና እንታይ ምንቅስቃስ ክገብር ይኽእል ይኸውን ንዝብል ሓደ ካብቲ ብፍሉይ ቆላሕታ ዝጥመት ዘሎ እዩ ወሽመጥ ሃርሙዝ ተዓፂሎ ኢማራት ድማ ኣተኩሮናታ ናብ ቀይ ባሕሪ እናኾነ ይመፅእ ኣሎ ከም ንሪኦ ዘለና ጉዳይ ናታ ንኽትፈትሕ ካብ ትጓየዮ ዘላ ዲፕሎማሲ ይኹን ኣካይዳ ናብ ኤርትራ ገፃ እትገብሮ ዘላ ጓያ ይበዝሕ እዚ ከዓ እንታይ እዩ እቲ ኣሜሪካ ዝበሃልን እስራኤል ዝበሃልን ክገብርዎ ዝኽእሉ ምናልባት ኣብ ዘረባ ሓንቲ ለናይ ፕሬዚደንት ኢሳያስ ኩሉ ግዜ ክንዝክራ ዘለና እቲ ኣሜሪካ ኣብዚ ሕጂ ዘላቶ እንታይ ምርጫታት ትወስድ ከም ዘላ ዘራይ ምዃን ንኣብነት ዘራይ ምዃን ከምዚ ናይ ደቡብ ኣፍሪካ ፃዕዱ ህርሰይ ኣለዉ ክርስቲያን ኣብ ናይጀርያ ደሉ ኣለዉ ኢልካ ስጉምትታት ናይ ክትወስድ ምፍጣር ናብ ከምኡታት ካብ ዓለማዊ ውድባት ወይ ዓለማዊ ምንቅስቃሳት ዝነበረ ኣባልነት ናይ ኣሜሪካ ምስሓብ ብተፈላለየ ሃገራት ብምጉዕባዕ ከተርዕም ምፍጣን ንበይኖም ትውልስ እዮም ሓደ 2 ኢልካ ሓደ 9 10 ዝኾኑ ትውልስ ኣለዉ ዛጊት ርኢናዮም ዘለና ዓራቕ ክትመስል ምፍጣን ዓራቂ ትመስል ምፍጣን ናይ ዩክራይና ጥራይ ኣይኮነን ካልኦት ተፈላለየ ከባቢታት ናይ ኮንጎ ከይተረፈ ናይ ኣዘርባይጃን ምስ ኣርሜንያ ናይ ካልኦት ተፈላለያ ግጭት ዘጋጠመን ታይላንድ ምስ ካምቦድያ እዚአን ከምዚ ኮይነን ዓራቕ ክትመስል ምፍጣን ወይ ክትዓርቕ ምፍጣን ወይን ኣሎ ተፈቲኑ እንታይ ቀፂሉ ናይ ብሓቂ እቲ ምዕራቕ ስጉምቲ ዝውሰድ ዘሎ ንኣሜሪካ ዓባይ ንምግባር ማለት እዩ ኣበይ እዮም እቶም ዝውሰዱ ዘለዉ ስጉምትታት ዓመታቶም እንታይ እዩ ከድካ ተነቢቡ እዞም ኣሜሪካ ግሬት ኣጌን ክትከውን ምእንቲ ዝውሰዱ ዘለዉ ስጉምትታት እንታይ ዕላሞም ኣብ መወዳእታ ኢልና ካብዞም ዛጊት ተረኺቦም ዘለዉ ኣመታት ቀዳማይ ዕላማ ወይ ሸቶ ባህርያዊ ፀጋታት ምውናን ወይ ምቁፅፃር ባህርያዊ ፀጋታት ኣብ ነንበይኖም ከባቢታት ናይ ዓለም ዘለዉ
ናይ ቬኔዙዌላ ነዳዲ ጥራይ ኣይኮነን ኣብኡ ዘሎ ባህርያዊ ማዕድናት መወዳእታ ይብሉን ኣብ ላቲን ኣሜሪካ ብዓቢ ዘሎ ባህርያዊ ማዕድናት መወዳእታ ይብሉን ኣብ ኮንጎ ዘሎ ማዕድናት መወዳእታ ይብሉን ሕጂ እቶም ጥሞቱ ዘለዉ በዚ ናይ ኣሜሪካ ዓባይ ንምግባር ወይ ናይ ማጋ ፖሊሲታት ዝውሰዱ ስእሉ ዘለዉ ስጉምትታት እንታይ ይድረኸዮም ስለምንታይ ከምዚ ዓይነት ስጉምትታት ዝውሰዱ ዘለዉ በዚ ማጋ ንኣሜሪካ ዓባይ ንምግባር እንታይ ትዕላ ወይ ትሸቶ ድሕሪኻ ሪኻ ኣብ መብዛሕትአን ባህርያዊ ፀጋታት ጥመት ኣሎ እዚ ከዓ ካብ ምንታይ ይበፅእ ሑቲ እውን ኣብዚ ቀረባ ነቲ ናይ ቀይሕ ባሕሪ ኣካይዳ ፅልዋ ክገብር ከም ዝኽእል ምግማት ከድሊ እዩ ምክንያቱ እንድሕሪ ኢራን ምስላጥ ካብያ ጀሚሩ እቶም ሑቲ ኣይተርፎምን ይፈልጡ እዮም ሑቲ ሎሚ እንተደይኣትዮም ኣብቲ ኩናት ድሕሪ ዝተወሰነ ግዜ እንድሕሪ ኢራን እውን ተወዲቓ እስራኤልን ካልኦትን መፅዮም ነቲ ሑቲ ድከቱ ከፅግብዎ ምዃኑ ይፈልጡ እዮም ስለዚ they better work for Iran before ትኻልእ ፀገም ከይመፅኦም ከሎ እዚ ማለት ድማ ኣብዘን ቀረባ መዓልትታት ሑቲ ኣብ ከባቢና ገለ ክገብር ከም ዝኽእል እውን ምግማት ከድልየና እዩ ዝኾነ ነዚ ኩነታት እዚ እናተኸታተልና ናባኻትኩም ከነምፅኦ ክንፍትን ኢና and pray for peace ይበሃል ንሰላም ንፅቡቕ ነገር ክንምህለል ኣለና ናይ ብሓቂ እቲ ኩነታት ክሳዕ ክንደይ ክብድ ዝበለ ደረጃ ናይ ፅላለ ተበፂሑ ከም ዘሎ ንክንግንዘብ ኢለ ዝገብረኩም ዘለኹ and ክንቀፅል ኢና እስከ ናብቲ ናይ ዞባና ክምለስ ብፍላይ እቲ ናይ ነዳዲ ፀቕጢ እንታይ ክፈጥር ይኽእል ኣብቲ ከባቢና እውን ነዚ ንስማዕ እስከ የተከሰቱ አይነት ክስተት ሲከሰት ከውጭ የውጭ ምርት ላይ ጥገኛ ስንሆን ፈተና ላይ እንወድቃለን ማለት ነው። እኛ ብቻ አይደለም ዓለም የተፈተነበት ነው። እኛ ደግሞ በዚህ ቀጠና አካባቢ ስላለን የበለጠ እንፈተናለን። የባህር በር ስለሌለን የበለጠ እንፈተናለን። ይሄም ፈተና እንግዲህ በኢትዮጵያዊ ጽናት በአስተዋይነት ማለፍ ያስፈልጋል። አንዱ ፈተና የሚመጣው በትራንስፖርት ሴክተር ነው። በነዳጅ ምክንያት ሁለት ነገር የተፈጠረው አንደኛ እጥረት ነው። የአቅርቦት እጥረት ተፈጠረ። ከአቅርቦት እጥረት መፈጠር ጋር ተያይዞ ደግሞ ዋጋ አሻጠበ። ሁለቱም ፈተናዎች የተፈጠሩ ነው። መግዛት እንኳን ብንችል አቅርቦቱ ስለሌለ መግዛት እጂ ከም ትሪእዎ ዘለኹም ናይ ነዳዲ ፀገም ኣብ ኢትዮጵያ ሓረካ ሃብቲ ንብልፅግና ኣምና ኣሰንቢድዎ ዘሎን ኣፍሪህዎ ዘሎ ነጥቢ እዩ ዝበሃል ዘሎ ምክንያቱ ሓረካ ሃብቲ ክፍንጀር ዝኽእል ዝብሎ ዘሎ ንሱ እቲ ናይ ነዳዲ ኩነታት እዩ ነዳዲ ነታ ሃገር ኣብ ክብድ ዝበለ ደረጃ ወጥሪ ክወስዳ ከም ዝኽእልን እቲ ወጥሪ ድማ እቲ ህዝቢ ብካልእ ፀገማት ከቢድዎ ስለ ዘሎ ድሮ ናይ ደሞዝ ፀገማት የጋጥም ኣሎ ኣብ ትግራይ እቲ ናብነት ኣብዚ ንሪኦ ዘለና ዝስምዕዎ ናብነት ኣብዚ እውን ስምዑ ሓንቲ ደገርም ነገር ነይራ እዚኣ ክሰምዋ እስከ ዘይፈልጥዋ ሰብ እውን ክህልው ክእል እዮም in Ethiopia, and I haven't been sure how to really make this video. Try and give it to you guys in as short as I can. I was heading from Arba Minch. I left you guys at Arba Minch on the last vlog, and I was heading to Konso. There's military personnel all around Ethiopia. I was heading out of Arba Minch, saw them, asked them, is this road safe? They say yes. It's a little bit poor. The area basically was a war zone about 5 years ago. sorry, everything seemed okay. As I was doing that, a priest came out and was trying to wave me down, and I like. So I carried on cycling. He then cuts me off about 2 minutes later, tells me that isn't safe and that someone's just been shot and killed about 5 minutes down the road and that there's a war going on. He then tells me to sit here, have some food, have some drinks, and he'll come back in a couple of hours and update me. So I do that. He comes back, updates me, said it will probably be safe if I just hitchhike through. So I try and do that, and as I'm standing outside, a military truck goes past, a few military trucks goes past, but one of them stops and a big burly dude comes out and he speaks perfect English, and he tells me under no circumstances am I to leave the village tonight and to stay in this hotel. The man who owns the hotel is a good man and will keep me safe. Also tells me that I can leave the next day and next day will be fine. So that's what I do. I sleep, I wake up, I try and hitchhike again the next day. There's about 70 people around me in the village, and I'm like leaning in the car window across the passenger side seat, speaking to the driver. As I'm doing that, a bullet hits the windshield, not even 30 centimeters away from my face. I'd like to tell you that I'd like... ኣብ ኢትዮጵያ ዘጋጠመ ሓደጋ እዩ ዝነግር ዘሎ ኣብ ደቡብ ኢትዮጵያ በታ ኣርባ ምንጭ ከባቢ ኣይደኖ ደቡብ ድዩ ወላ ምዕራብ ኣይደኖ እንታይ ኣጋጢመኒ ዝብል ዘሎ ካብ ሓደ ቦታ ናብ ሓደ ቦታ ክኸይድ ከሎ ዳርጋ ናይ ሞት ፈተና ኣጋጢሞ ነይሩ እቲ ዘጋጠመ ድማ ኣብ ሓደ ቦታ
ካብዚ ከይትቕፅል ኩነታት ናይ ፀጥታዊ ኩነታት ናይቲ ሃገር ሕማቕ እዩ ዘሎ ኢሎሞ ኣብቲ ዓዲ ከይትንቀሳቐስ ኢሎም ናብ ሓዲረ ንፅባሒቱ ምስ ህዝቢ ተጨቃጭቃ መኪና እናኸድኩ ከለኹ ጥይት ንስክላ ስሒታት እኒ ዝብል ንምንታይ ክቐትልዎ ሓሲቦም ግን ስምዕዎ ዘገርም እዩ እዚ እቲ ሃገር እቲ caught it and like threw it back or like I don't know something macho like that, but I didn't. I pissed my pants and ran back to my hotel room and called my mum. But yeah, since then it's been hard. The region that I was in on that day, 15 people were killed and over 100 people were abducted. People in the area basically told me that the bullet was meant for me. Basically, there was a tribe in the area that's trying to get independence, so they're looking for media attention. Obviously, killing a tourist gets a lot of media attention. Just incredibly blessed. ስለዚ ካብ ሞት ድሒነይ ዝብል ዘሎ ኣብቲ ንሱ ዝነበረሉ ቦታ 15 ሰባት ከም ዝተቐትሉን ልዕሊ ሚእቲ ድማ ከም ዝተጨውዩን ዝነግር ዘሎ ስለምንታይ ከም ኣጋጢመ ኢለ ምስ ሓተኩን ንፅባሒቱ ዝተዋህበኒ መልሲ ድማ ሓደ ዓሌት ኣሎ ኣብቲ ቦታ ንናፅነቱ ዝቃለስ ዘሎ ስለዚ ንናፅነቱ ዝቃለስ ስለ ዘሎ ናይ ዓለም ኣቴንሽን ናይ ዓለም ኣቓልቦ ንኽረክብ ነዚ ፃዕዳ እዚ ከም ቱሪስት ክቐትልዎ እሞ ንሱ ምስ ተቐትለ መን ቀቲልዎ ከምዚ ኢሎም ዝቃለሱ ዘሎ ተባሂሉ ናይ ዓለም ኣቴንሽን ንኽረኽቦ ንዓይ በጃ ክገብሩኒ ንስክላ ድሒነ ንኣምላኽ ድማ የመስግን እዩ ዝብል This is the country. እቲ ብልጽግና ከም ሓደ ናይ ቱሪስት ቦታ ገይሩ ክገልጾ ዝፍትን ዘሎ anyway እቲ ኢትዮጵያ ዝበሃል ክሳዕ ክንደይ ከቢድ ከም ዘሎ ንምግንዛብ ዝኣክል እዩ እቲ ናይ ነዳዲ ፀገምን ናይ ካልእ ናይ ባጤራ ፀገምን ዘለዎም ኣብ ግምት ኢኻ ናይ ቁጠባ ፀገም ዘለዎም ናይ ፀጥታ ፀገም ዘለዎም እቲ ሃገር ብልጽግና ሲ ነዛ ፈተና እዚያስ ይሰግራ ዶ ይኸውን ኢልካ ንኽትሓትት ይገብረካ እዩ እስከዚያ ብልጽግና እንታይ ከጋጥሞ ይኽእል ኣብዚ ቀረባ እዚ ሕቶ እዚያ ክትምለስ ስምዑ ማለት ንሕዚ መንግስቲ ኢትዮጵያ ዘሎ ኩነታት ከም ተስኻ ኣድቂካ ትሪኦ ዝነበርካ ኣብቲ ውሽጢ ኢትዮጵያ ዘሎ ዘይመረጋጋዕ ንዕኡ ፀላኡ እዩ እንድሕር ዳኢልካ ብኡ መንገዲ ክንደየናይ ዝኣክል ርሕቐት እዩ ክጓዓዝ ዝኽእል በቲ ሕዚ ዘለዎ ኩናት ከይወልዕ እውን እንተቐፂሉ ሓደጋ እዩ ኩናት እንተወሊዑ እውን ሓደጋ እዩ ምክንያቱ ኣብ ኣምሓራ ዘሎ ሓይሊ እውን ሓይሉ እንዳደንፍዐ በብእዋኑ እንዳጠንከረ ሓይሊ እንዳወሰኸ ዝኸደሉ ኩነታት ኣሎ ከምቲ ዝበልካዮ ካልኦት ሓደሽቲ ሓይልታት እውን ዝመፅሉ ናይ ሶማልያ ናይ ዓፋር ቤንሻንጉል እውን ከምኡ ብተመሳሳሊ ኣሎ ስለዚ ናይ ትግራይ እውን ብኡ ልክዕ ዘይተፈትሐ ጉዳይ ስለዚ ኣብ ጫፍ ዘሎ ጉዳይ እውን ዘሎ ይመስል እሞ እንድሕር ከምዚ በዚ መንገዲ ስኸ ብቕፃል ይኽእሉ ውስቕ ኢሉ ኸ ማለት ስልጣኑ ምሕላው ይኽእሉ ትሕዝሱ ዝሓስቦ ዘሎ መረፃን እዩ ካልኦትን ሰላማዊ ምንቅስቃስ ፖለቲካዊ ምንቅስቃስ ኣብ ኢትዮጵያ ምግባር ይከኣል ስጋዕ ክንደይ ዝኣክል የፅንሖ ሕጂ ዝረኣይኒ እንታይ እዩ ኣብዚ እዋን እዚ ቀዳማይ ሚኒስትር ኣብዪ ኣሕመድ እቲ ክፀንሕ ዝነበሮ ድልድል መራኸቢ ምስ ህዝቢ ይኹን ምስ ጉራብቱ ኣፍሪስዎ እዩ ስለዚ ንዕኡ ፀጊኑ ብሓድሽ ክቕፅል ይኽእል ኣይክእልን እቲ ዓበይ ሕቶ ምልክት ኣሎ ተስፋታት እንዳሃበ ምናልባት ከምዚ ምዕባሌታት ገና ኣለና ከምዚ ቢልና ኣለና እንዳበለ ንቁርብ ክዕሹ ይኽእል ነይሩ ካብኡ ሓሊፉ ግን ወልሓንቲ ክገብሮ ዝኽእል የለን ናቱ ሕጂ ብውሽጢ ተኣማንነት የብሉን ብደገ እውን ተኣማንነት የብሉን በዚ ምክንያት ከልግስ እዩ ካልእ መዋፅኦ የብሉን ብኸመይ መገዲ የልግስ ኢላ እምበር ናይ ምልጋሱ ኣብ ሕቶ ምልክት ዝኣቱ ኣይኮነን ነዚ ረቋሒታት ከንታይ ኣሎ እዚ ግምት ኣይኮነን እቲ ረቋሒታቱ እንታይ ብቁጠባ እቲ ሃገር ሳስቴን ክገብሮ ይክእልን እዩ ኩሉ ግዜ ድሕር መምሃራን حكايم زورت ناي تاكسي زورت ناي اوتوبوساتن كالوتن اعطي نابرا ناي حزبي ناي معلتاوي نابرا او بزح نحر صيغماتي فترالو مرايا ناي موضع ناي تسرعكي تاتدل حتى معلتين نحر حدا اوكوب منساي ترجع وزيو تولالي كمتان حيل سلاسي بتمهارو تبقسوز ودغه منقسم بناي حيلتات ناي كالوت حيلتات ناي تقامتي ناي إيران ناي إثيوبيان كلاتهم بحسب كونهم زودعوا كم عينة كونتاتون في تاريخ اليوم سلازت ناي كوتاوي شنق الله مالك بفلاكاتا نعود حجز نورت حاجة نفسها كلولا وأتيان نفسها تولد أي تولون كونتات أتولو زي بيجي كانت حاجز كنا برايكليني زي أبيزي منقسم ناي سوريت حبرت حاجز مستصحبه بزح عيد سنحن فريسو غلطيفو مالتي زي كم عينة كجاتموي مالتي أبتي كوتابا نتزبي زروي كوتابا محياشات ناي مبار عقمي يقولون أبزوان زي كلاي بشنق تصدها مالتي نابنت بزحات إثيوبياويان تسمى الدمر دو فقري دو قلق بالكلو أمينهم بروتو موبيلهم أتيوم يوم إثيوبيا مساتو جن تخحيلهم سلز كحدام كم كحدام غيرهم يوزوا مالتي نتسرعت سي
በዚህ ምክንያት ወላቶም ብሰላም ክቃለሱ ወሲኖም ይሰሩ ፍትሑ ዝነበሩ ከም በዓል ጋዜጠኛ ዝነበረ ሽሙ ሃብኔ ኣምሓራይ ብዝኾነ ከምዚ ትሪእዎ ዘለኹም እቲ ጉዳይ ናይ ኣብዪ ኣሕመድ ዕድመ ካብ ግዜ ናብ ግዜ ዝሓፅር እምበር ዝነውሕ ኣይመስልኒ ዘሎ በት መቸም ሰብ ለኪሙ ከይጠፍእ ጥራይና ንርኢ ዘለና እዚ ሌይቴስት ኣጋጢሙ ዘሎ ኩነታት ድማ ነቲ ዋጋ ናይ ነዳዲ ንላዕሊ ኣደይብዎ ከም ዘሎን እዚ ከዓ ተወሳኺ ፀቕጢ ነቲ ኩናት ሓደው ብሓይሊ ንምውድኡ ካልእ ድማ ኤኒዌይ እቲ ኣብ ኢትዮጵያ ንሪኦ ዘለና ኩነታት እዚ ኣብ ዓለም ኣብ ኢራን ንሪኦ ዘለና ኩነታት ናብ ኢትዮጵያ ገፁ ናይ ምልሓም ኩነታቱ እቲ ፀቕጢ ካብቲ ናይ ኢራን ኩናት ዝመፅእ ዘሎ ንኣብዪ ኣሕመድ ተወሳኺ ኣብ ልዕሊ እቲ ዝነበሮ ፀገም ተወሳኺ ፀገም ክኾነ ስለ ዝኾነ ንሱ እውን ነቲ ስርዓት ኣብ ምውዳቕ ዓብ ግደ ክህልዎ ከም ዝኽእል ምግንዛብ ከድልየና እዩ I'm following the information ክሳብ ሕጂ ዕዳጋታት ቁሩብ ክረጋጉ ሓሲቦም ዝነበሩ መሊሶም ናብ ቅልውላው ከይዶም ኣለዉ ኣብዪ ኣሕመድ እንታይ ይገብር ኣሎ ኣብ ትግራይ ነዚያ እስከስሙ ነባራን አባላታት በሰው ሀገር ጥገኝነት ጠይቀን የስደት ገፈት ቀማሾች ሆነን በመቆየት ወደ ትግራይ ተዋጊ ክፍል አርሚ ሰባ ገብተን ስንዋጋ ቆይተናል። ይሁን እንጂ መንግስት ባቀረበው የሰላም ጥሪ አርሚ ሰብዓ ዝበሃሉ ናይ ትግራይ ኣብ ሱዳን ዝነበሩ ኣዝዩ ሓያል ቅልፅም ንብልፅግና ድማ ደፍርስ ዝነበረ እዩ ንዑ ንምፍራስ ልክዕ ከምቲ ንፋኖ ብገንዘብ ሓደ ቆፂሩ ናብቲ ውሽጢ ዘእተወ ነዚኣቶም ድማ ካብ ሱዳን ገለገለ ሰባት ስሒቡ ኣምፅኡ ገንዘብን ገለን ገይሩ ከተዓሻሹ ይፍትን ኣሎ እቲ ዘገርም ነዚኦም ስመን ይንገሮም እምበር ነቶም ቅድሚኦም ካብ ፋኖ ብገንዘብ ዘእተዎም እንታይ ገብሮም ኣለይ ዝበሃል ዘሎ ሓድሽ ሓበሬታ በዓል እዚ ትብልዎ ትሪእዎም ዝነበርኩ ካብ ፋኖ ሰላም ኢና መሪፅና በለበለ እናበሉ ዝኣትዉ ዝነበሩ ኣብ ሓደ ማዓስከር ኣብ ኮምቦልጫ ኣፅይዎም ነይሩ ኣኢትዎም ነይሩ ኣብኡ ግን ክጥዕሞም ስለዘይከኣለ ሰለስተ ካብኡ ገለ ሰባት ካብኡ ክሃድሙ ምስ ፈተኑ ሰለስተ ተቐቲሎም ይብል ኣለዉ ስለዚ ብልፅግና ናይ ድራማ ኢና ሓንቲ ሰሙን ይኸብላዓካ ዝኽእል ድሕሪ ሓንቲ ሰሙን ሻሕበልያ ስለዚ ኣብዪ ኣሕመድ ነኺሱ ክኸይድ ዝኽእል ስለዘይኮነ ኩሉ ግዜ ፀገማት ናቱ እናዓበየ ክኸይድ ኢና ንርኢ ዘለና ነቶም ኣርሚ ሰብዓ ድማ ሓንቲ ሰሙኖም ክበልዑ እዮም ድሕሪኡ ትገይም ከምቶም ናይ ቀደም ኣሕዋቶም እዮም ክረኽቡ ዝኽእሉ ናብ ኤርትራ ንስከር ኖ ሓንቲ ባላ ኣብዚኣ ናይ ፖለቲካ ተዋሳእቲ ፍትሒ ከይረኸብካ ምስ ፋኖ ምስ ሻዕብያ ዝግበር ዘሎ ፅምዶ ካብዚ ምፍታሕ ኢትናተይ ፍታሕ ምስ መንግስቲ ኢትዮጵያ ከዓ ውዕል ፕሪቶሪያ ኣለካ ሳልሳይ ኣካል ዘለዎ ብኡ ጌርካ እቲ ውዕልካ ንክፍፀም ኣብኡ ፕሬዠር ፀቕጢ ምፍጣር እዚ ሕጂ ጠጠው ኢሉ ዘሎ ናይ እንታይ ካትብሎ ቁጠባ ናይ ባጀትን ናይ ገለን እዚ ክምለስ ተኮይኑ ነዳዲ ክመፅእ ተኮይኑ ካብ ሻዕብያ ትረኽቦ ነዳዲ ዲ ካልእ ከም ትሪእዎ ዘለኹም እዚ ትራሽ ኢለን ድያነ ትራሽ ከማን ጅስ ቁሩብ ትኸብደንላ ምክንያቱ ጓሓፍ ጥራይ እኹል ኣይኮነን ነዚ እንታይ ዝብል ዘሎ ፅምዶ ክፍታሕ ኣለዎ ናይ መንግስቲ ኢትዮጵያ ትብልፅግና ማለት እዩ ንዓቢዩ ከምዚ ምስ መንግስቲ ኢትዮጵያ ነዳዲ ዓፂእኩም ዘሎ ባጀት ዓፂእኩም ዘሎ መድሃኒት ዓፂእኩም ዘሎ ካል ነገር ዓፂእኩም ዘሎ ሲ ንሱ ዝብሎ ስለዘይ ትገብሩ ዘለኹም ኢኹም ስለዚ እቲ ኩሉ ዓፂእኩም ዘሎ እገዳሲ ክፈትሓልኩም ትሕሪ ኮይንኩም ተንበርኪኽኩም ለምንዎ ገለ ዝብሎም ዘሎ ነቶም ተጋሩሲ ንሕና ደዋፃና መንገዲ መሪፅና ንዝብሉ ዘሎ እንታይ ይብሎም ኣሎ ትካክዩ ኣለኹም ንስኹም ኣቢ መልኣኽ ስለ ዝኾነ ንኣቢ ማዕኮሩ ናላሓስኩም ካብኡ ድለይ ይብሎም ኣሎ ትማሊ ድማ እዚ ንህዝቢ ትግራይ ተሓላቂ እየ ዝብል ዝነበረ እዩ ማይ ጎድነስ ኣታ እዚ ግዜ ክትዕም ነገራት ከመይ ገይሩ ይፈታትሖም ኢትስ ጀስት ኢንክሬዲብል ግን ትራሽ ኢዝ ኦልዌይስ ትራሽ ካብ ግዜ ናብ ግዜ መመሊሱ ጓሓፍሲ ሎሚ ክትጉሕፎ ከለካ ፅሩይ ነይሩ ኸውን ድሕሪ እንተመፂኻ መሊሱ ዓሲድ ፀንሓካ አንዳ ነዊሕ እዋን ናቱ ቪድዮ ኣብ ሶሻል ሚድያ ርአ ይነበርኩን and here it is መሊሱ ዓሲዩን ተበላሽዩን ፀኒሐኒ but trash is always trash ጓሓፍ እንድሕሪ ኮይኑ ከም ብሓድሽ ጥዑይ ንብረት ክቕየር ስለዘይክእል we can only expect ነዚ ጥራይካ ክትፅበት ትኽእል ንቐፅል ናብ ሓንቲ ነገር ከርየኩም ደልየ ኣለኹ ኣብዚ Let's go. Good afternoon. My name is Aster and I'm the owner of Ancient Bliss Skincare. Welcome, welcome. So what we have here is body care on this side and حبشة شفون صبو شفونات اللو خب عدنا دبتي عدنا صبو فرياتي زلنا شفونات الفي فتالديو على
in fact. ترككم تمسكواني حاجتكم تمايتون تمخخرون بحوار كيكون تقبروا تقول نجار بحوار كيكون تقبروا واني نتقبر كلها بزح نجار زيت لك كاب إسرائيل دركت توين هذا إسرائيل تروحوا كاب كارلوس وزات نجار توين دركت ويا كارلوس عبيت كامباني ذاتك بحوار كينك تقبروا كلها بزح ربح حاسل ኤምባሲና ኣሜሪካ ኣምባሳደር ናይ ኣሜሪካ ወይ ድማ ቻርጅ ዲ ኣፌር ናይ ኤርትራ ኣብ ኣሜሪካ ተብርሃነ ከምኡ ድማ እቲ ኤምባሲን ማሕበረኮምን ናይ ኤርትራውያን ኣብ ኣሜሪካ ሓደ ኣገዳሲ ናይ ቢዝነስ ኤክስፖ ገይሮም ነይሮም እዚ ባህሊ እዚ ናብ ኩሉ ክሰግር ተስፋ ንገብር ምክንያቱ ቢዝነስስ ናይ ኤርትራ ከም ኔትወርክ ብሓደ ኮይኖም ክሰርሕሉ ዝኽእሉ መንገድን ከምኡ ድማ ልምዲ እቲ ንምስፍሕፋሕ ንሓትሕዶም ዝፋለጡሉ ብሓባር ዝሰርሑሉ بحبال procurement ويون نابنت كاب حدا هاجر تمصو نجر تلكا بحدا ون كتمص تخليخا ناي جمله نخجز بحفشا حبرت ناي تنتكالات كل تنتكالات ودادرت ترى يكون نحت حدن ودادر يكون تملالات كونا غلا اذا تحساس باز دما بحرو قين كعب نجر نخسر سلا حجز ناي بحكي تي امباستات نيرترا ابي ترى خصاوت خلي ونياتو منغستي نتهزبي اورغنايز مغبار ابي ترى خصاوت خلي تهزب بعلو ترى يورغنايز كونكت بلاي تغلنا ذاتس واي كوم منغست زدليكا ذاتس واي كو كيلاتات اب قدميت كحلفت دلي معناتو ግለሰባት ترى كل ነገር ገብሮ ይኮሉን እዮም መንግስቲ ናቱ ጸጋታት አገሩ በቅድሚት ኮይኑ ነቲ ህዝቡ ማዕዝን አመትሐዝ ዝግበር ስራሕ ብዙሕ ውጽኢት ከም ዝኽእል እዩ ስለዚ I'm very happy ከምዚ ዓይነት initiatives ቅድሚ ሕጂ ነይሩ ኸውን ግን ምስቲ ዝነበረ ተጻቦታት ኣይቀጸለን ክኸውን ይኽእል እዩ ግን ዝያዳ ወላ ጽባሕ ንጎኮ ምስ أمريكان أمريكا إنفست قبر قالن تحرير لازم إيرتراين أمريكان يومنتي لوبين أمريكان قصعطوا قبر زخلو لذي ساعتهم من إيرتراين إنفست قبرو كم أمريكاوين ونسل زخانو نسوين بعلو أون تاوي أسوات أو كل واي خلي زخانه أجنع كل ميدالي نتوم نزي برنامج ودبو نحوار كقصة دم تسفان قبر توم سبوانين دم أبزقو دايزي متيوم كساعة فدما تجيبنا دقاقنا نتحساسب نمود داتا فيديوهاتي أزياء أقداسي زخانة نتبي العلوم معلوم زانت بخا ببزح حسب كن محجي أبزغون يهونا قاعد أما بتحطه طول جيزة all different all having their own languages which is why Eritrea does not have an official language but only has working languages so we can include everyone ቋንቋ ሀገራዊ ቋንቋና ኤርትራ እንታዩ ተባሂልኩም በካሉ ዜጋታት ወይውን በሕዋት ካብ ትሕተተሉ ግዜ ዝበዝሕ ሰብ ዝምልሶ መልሲ ፍሉጥ እዩ ትግርኛ ዓረብ እዚ ሀገራዊ ቋንቋና ኤርትራ ተባሂሉ ዝጽዋዕ ማለት እዩ እዚ ግን በፍሉጦ ዲዩ ብዘይ ፍሉጦ ኣዝዩ ብዙሕ ዝኾነ ቁጥሪ ናትና ሕብረተሰብ ኣብዚ ኣርእሲ እዚ ጌጋ ይፍጸም ማለት እዩ ምክንያቱ ሎሚ በዛ ቪድዮ እዚኣ ክነግረኩም ዝደሊ ነገር እንድሕር ኣሎ ኮይኑ ኤርትራ ሃገራዊ ቋንቋ ዝበሃል የብላን እዚ ክብል ከለኹ ሓደ ኦፊሻሊ ብመንግስቲ ዝተሓገገ ሃገራዊ ቋንቋ ናይ ኤርትራ ተባሂሉ ዝጽዋዕ ትግርኛ ይኹን ዓረብ ቋንቋ የብላን እንታይ ዳ working languages ተባሂሎም ዝጽውዑ ግን ሰለስተ ቋንቋታት ኣለዉ ሶም ድማ ትግርኛ ዓረብ ከምኡ ድማ እንግሊሽ እዮም ነዚ ነገር እዚ ንምርዳእ ድማ ቁርብ ንድሕሪት መሲልና ኣብ 1993 ድሕሪ ናጽነት ዝነበረሉ ግዜ ኩሉ ናይ ሪፈረንደም ድሕሪ ምድማጹ መንግስቲ ዘሕለፈዎ ሓደ ሕጊ ነይሩ መንግስቲ ናይ ኤርትራ ዘሕለፈዎ ሓደ ሕጊ ነይሩ ማለት እዩ ንሱ ድማ እንታይ ዝብል ኩሉ ቋንቋታት ናይ ኤርትራ ማዕረ ስለ ዝብጽሖ ብሙሉ ክንጥቀመሉ ንኽእል ኢና ተባሂሉ ተኣውጁ እዚ ድማ ንሓደ ብስፔሲፊክ ቋንቋ ወይ ንትግርኛ ዲ ወይ ንዓረብ ዲ ከም ኦፊሻል ላንጉዌጅ ናይ ኤርትራ ተባሂሉ ክጽዋዕ ከም ዘይክእል ተነጊሩ ማለት እዩ ثانك يو ከምዚ ዓይነት ሓበሬታ ኤርትራውያን እውን ኣገዳሲ እዩ ከም ንሪኦ ዘለና ኩሎም ቋንቋታት ኣብ ኤርትራ ምሉእ መሰል ዘለወን እየን ግን እዚ ማለት ድማ ነናትካ ቋንቋ ጥራይ ዘይኮነስ ናይ ካልኦት ቋንቋታት እውን ክንመሃር ኣለና ናይ ኣነ ኣብ ኤርትራ ከለኹ ዳርጋ ትግርኛ ትግረ ብሌን ክዛረብ ይኽእል ብምንባረይ ዳርጋ ኣብ ዝኸትክዎ ዓደይ ኮይኑ ዝስማዓኒ ነይሩ ስለዚ ኣብ ልዕሊአን ድማ ብፍላይ ኩናማ እንተወሲኽካ ድዩ ወይ እውን ሳሆን ተወሲኽካ ድዩ ከዓ ዓረብ ካብ ቁርብቲ ላይ ትፍትን ድሕሪ ኮይንካ ኣይ ቲንክ ብዝበዝሐ ህዝቢ ኤርትራ ክትዛረብ ትኽእል ኢኻ ዝብል እምነት ኣለኒ ትግርኛ ትግረ ዓረብ እዘን ሰለስተ ድሕሪስካ እውን ክትረዳዳእ ትኽእል ኢኻ ኣብ ልዕሊኡ ግን እቲ ካልእ ቋንቋታት እውን እንተወሲኽካ ጸጋ እዩ ኩሉ ግዜ ጽቡቕ ሓሳብ እዩ ናይ ሎማ ርሳብ ዝኾኑ ዲና ላይክ ግበሩ ሸር ግበሩ ርኢቶኹምን ሓሳብኩም ግደፍ እናበልኩ ክገድፈኩም